مدرخ بريمير ليج بقدام لهم سنبتن باستفالالي صوتات قطيل نيرم تمالي لعل جمز توهبو زعابي صوتا ناي سومن نايز مدرخ زخونه ركب يونايتدن ارسنال نيرم از ناي سومن زعابي قطم نايز مدرخ نزن كلبات كومون اسلت انتن اقداسي زخون ركب نايزن كلبات ملسيلنا مسنرئي ركب فورغسن مس فينغوري زخون از تاريخ زحاز ركب نايزن كلبات دحر موصا نايزو ماسلت انتي كزحل دحر مصنح انه حجي بزوم كلته تصواتن زنبرو اسلت انتي داغماي كبارابر تسبيت تغيرلو زاتوم از اميد ارسنال اميريتس استخايد صوتان بار نزن كلبات نابز حشا قومان درجان ممصا اقداسي غبرم يونايتد كاب زحفر سعرت بشوفل يونايتد نابز صوت خطأت خلا ارسنال دما كاب عوتا بلعل ساوزامبتون نابز صوت اتيام سلازي تنتنتي مورال تصوت ارسنال كاب تصوت يونايتد زحاش خمزليم تنتينوم ارسنال دحر اب تاريخ زخفا اجمامرا مكبره ابز حلفت صوتات زحاش قوما بمرأي درجه ختم حيش كيليام ازركب نايزن كلبات مبل 234 يزخون اقديمن كاب زكايدو صوتات دما ريد ديفلز 97 غزي بمعوات لالو ايد كتحس كلا ارسنال دما 84 غزي تعويتالام تسترف 52 صوتات دما بني حوار وطي تزازيمم ابز حلف عمت ارسنال بشوت اب ميانك قبل على يونايتد اميد اولترافورد معواتات ذكريم يونايتد كام ميدا اوصاي اب 17 صوتات زغونه سعرت كيمزغبت ناب صوتا بمتاوا زنو حغعز اب كوين يزلم سلازي اب نايت مال صوتاون از تاريخ دغمو تسبي تغير ليا ناب صوت اتيام سلازي از تاريخ زحزن بماكلاي دانيا ميكال اوريفن انات مرحن بتوماز مدرخ قصال غمتهم زوبتن تنت صوتا بعوت ارسنال كزازمي غمت تبايبوم صوت اب جمرول دما ارسنال ولا قعوت كتمزغبت زي قالت ابز قطم زحاش صوت خاطر بمخاله ناسل طانيا ميكال ارتيتا عقبت فترليك إلهم بزنايت مالوتيت ناي قدم تصوت يونايتد زخونو بول سكولز روي كين غاري نيفل ابلعت تصوت ناي قدم كلوبهم نغيفي تخصميهم ترايم ديفيد لويس دما بلوز تصوت ناي زقطم تسميهم ارسنال نابز صوتا نحل ولدات برناند لينو هيكتور بلارين هولدينغ لويس سواريز بارتي شاكا بيبس ميزرو مارتينيلي راكازيتن كتسلف كلا يونايتد دما نحل ولدات ديفيد دهايا وان بيساكا ليندولف ماوير شاو ماكتوميناي فريد بوجبا فرنانديز راشفوردن كافانن مسقدامت 11 خسلوفو ترايم ارسنال ابز صوتا بزيات قايا بير امريك اوميانك بكايو ساكا كيرن تيريني بولس بقعت كتر بمخالا كاب غزينا غزيت محايش كمزلا زريم حدش فرا مع ارسنال زخونه مارتين اوديغارد مات نام ميدا تقير بمتاو 10 دقائق تصوت ترايم ابز صوتا اتقعت بيبي لاكازيتي كافانن زبخنون قعساسو نخلباتهم ناب عوت كبصحا اسخلا عدلات نايت مشيتين نيران نابز صوتا كام ميدا اوصاين 17 صوتات بزي سعرت تغعز صنعت يونايتد حجون اميد ارسنال بزي سعرت توص بمخاله ناب 18 اديباتلام از خا كال تاريخ ابز مدرخ كوينلام دحر صوتا ناي قدم تصوتا يونايتد غارنيفيل ابز هابوريتو مانشستر يونايتد ابز صوتا صبوق كان تنبرو كم تاب قدميت كوينم نوانጫ ዝቃለሱ ምህላም ዝኾነ ናይ ዋንጫ መንፈስ ክርዩና አይካሉን ምክንያቱ ابز صوتا فرحሚም አትዮም እንትኾነ ግን ኩሉ ከም ዘሎ ፈሊጦም ገለ ስጉምቱ ብሙሳድ ابز صوتا ክዕወቱ ይኹሉ ነይሮም ሚካኤል አርቴታ حጉስ ኮይንሎ ዩናይትድ ግን ካብ 6 ነጥብ ሓንቲ ጥራሕ ክትረክብ ብምኽኣላ ናይ ዋንጫ ጉዕዛ ኣብ ሓደጋ ከኣቱ ጌር ወሎ ምክንያቱ ኣብ ከም ዝኹነታት ኣብ ቅድሚት ኮንካ ነጥብ ምጥፋእ አሸጋሪ ብምባል እዚ ናይ ቅድም ተጻዋታ ዩናይትድ ተዛሪቦም ድሕር ዝባዶ ባዶ ዝተዛሰመ ጾታ ኣሰልጣን አርሰናል ሚካኤል አርቴታ ኣብ ዝሃቦ ርእይቶ ኣብ ቅልል ዝነበረ ጾታ እዩ ክልቴና ክንዕወት ልዕል ድሌት ሒዝና ናብ ጾታ ኣቲና ጽቡቕ ዕድላት ፈጢርና ግን ከዓ ናብ ሹት ክንቀይር ኣይከኣልናን እዚ ጾታ ኣብ ገስጋሲን ዓና ንኹነታት ተጻዋትና ኣብ ግምት ብምታው ማለት እዩ ተጻዋታይ ኣብ ጾታ ብዘርኣይዎ ብቕዓት ዕጉቤ ጽቡቕ ገስጋስ ንገብራልና ድማ ብምባል መግለጽ ይብሎም መዘኑ ኣሰልጣን ዩናይትድ ኦሊ ጉናር ሶልሻየር ቦጎኑ ኣብ ጾታ ጽቡቕ ከም ዝነበሩ ብምግላጽ ነተን ድሕሪ ዕረፍቲ ዝረኽብዎን ዕድላት ክጥቀምሎም ብዘይምኽኣሎም ነጥቢ ክመኣሉ ከም ዝኽኣሉ እንትኾነ ግን ተጻወቱ ክምጉሲ ተሰሚዖም አርሰናል በዝናይት ማለ ውጤት ኣብ ዝሓለፈ 6 ርክባት አንጻር ዩናይትድ ዝኾነ ስዕረት ከመዝገበት ክትወጽእ ብምኽኣላ እቲ ዝነውሕ ናይ ዘይተሰዓርነት ጉዕዞ ናይዛ ክለብ ኣብ ልዕረይ ዴቭልስ ድሕሪ 1983 ኮይነሎም አርሰናል እታ ናይ መወዳእታ ጾታ ብዩናይትድ ዝተረትዓትላ ኣብ 2018 እዮም ዩናይትድ ድማ ኣብ 3 ተኸታታሊ ጾታታት አንጻር አርሰናል ዝኾነ ሾት ከም ምዝጋብ ክትዕገት ብምኽኣላ ድሕሪ 1983 እቲ ዝኸፍአ ታሪኽ ኮይነላሎም ብሓፈሻ ድማ እዘን ክልተ ክለባት ብዘይ ዝኾነ ሾት ክፈላለያ ድሕሪ ዓመት ውድድር 2014 ንመጀመርታ ግዜ እዩ ኣሰልጣን ዩናይትድ ኦሊ ጉናር ሶልሻየር ናብ ሜዳ ኦልድ ትራፎርድ ካብ ዝመጽእ አንጻር ጋነርስ 5 ጾታታት ክካይዱ ካን ተኻለ ክሳብ ሕጂ ዝኾነ ዓወት ክመዝግብ ኣይከኣለን እዚ ድማ እቲ ዝኸፍአ ውጤት ናይ ኖርዌጃዊ ኣሰልጣኒ አንጻር ዓበይቲ ክለባት ናይ ዝመድረኽ ኮይነሎም ኖርዌጃዊ ፓል ላይደርሰን ኣብ 1993 ድሕሪ ምጽዋቱ ኣብ ጾታ ተቀይሩና ሜዳ ዝኣተወ ማርቲን
ኦዴጋርድ ናይ መጀመርታ ናይ ሮጃው ተጻዋታይ አርሰናል ኣብ ሜዳ ዝኣትዎ ብምዃን ድሕሪ ተጻዋታይ ክስራዕ ክኢልሎም ዝቕጽል ጸወታ ናይ ዘን ክለባት አርሰናል ሶልስ ምሸት ናብ ሜዳ ወልቭስ ሞሊነክስ ብምጉዓት ጸወታ ከተካይድ ከላ ዩናይትድ ድማ ንሳውዝሃምፕተን ብምዕዳም ጸወታ ከተካይድ እያ ብሓፈሻ ትማሊ ምሸት ዝተረኸበ ውጽኢት መድረኽ ፕሪምየር ሊግ እንተሪኢና ኒውካስትል ንኤቨርተን 2-0 ክሪስታል ፓላስ ንወልቭስ 1-0 ማንቸስተር ሲቲ ንሸፈልድ 1-0 ዌስት ብሮም ምስ ፉልሃም 2-2 አርሰናል ምስ ማንቸስተር ዩናይትድ 0-0 አስቶን ቪላ ሳውዝሃምፕተን 2-0 ሎም ሰንበት ካብ ዝተኻየዱ ግጥማት ናይ ዝመድኽ ድማ ብሓድሽ ኣሰልጣኒ ትእለ ዘላ ቸልሲ ኣብ ልዕሊ ባርንሌይ 2-0 ክትዕወት ከላ ሊድስ ዩናይትድ ንሌስተር ሲቲ 3-1 ግጥም ሊቨርፑል አንጻር ዌስትሃም ድማ ኣብዚ ሰዓት እዚ ይካየዳሎ ኣብ መድረኽ ሊጋ ፈረንሳ ዝተረኸበ ውጽኢት ድማ ሌንስ ንሞንቶፕሌር 2-1 ሴቪያ ንኤባር 2-0 ሌቫንተን ሪያል ማድሪድ 2-1 ቫሌንሲያ ንኤልቼ 1-0 ቪያሪያል ምስ ሪያል ሶሲዳድ 1-1 ኣብ መድረኽ ሰሪያ ኢጣልያን ተሪኢና ድማ ኤሲ ሚላን ቦሎኛ 2-1 ጁቬንቱስ ንሳምፕዶሪያ 2-0 ኢንተር ሚላን ቤንቬቶ 4-0 ብዝኾነ ውጽኢት ረቲዕና እናለዋ አሰልጣኒ ሊቨርፑል የርገን ክሎፕ ኣብዚ ግዜ ተቀዳማይ ዕላማ ገይሩ ዝሰርሓሉ ዘሎ መስርሕ ናይ ማእከል ተኻላኻሊ ምፍራሚ ብምባል ይግለጽ ኣሎ እዚ ኣብ ዝኾነሉ ድማ እዛ ክለብ ናብ ብዙሓት ተጻወትቲ ዓይና ኣውዲቓትሎም ኣላ እዚ ዜናታት ኣብ ዝወጻሉ ድማ ሊቨርፑል ነቲ ኣብ አርሰናል መጻኢ ዘይተፈልጠ ሽኹድራን ሙስታፊ ብዝሓሸ መጠን መሰጋገሪ ናብ መሳርዓን ምጽምባር ድሌት ሕዲራላ ብምባል ዝተፈላለያ መርበብ ሓበሬታ ይገልጽ ኣለዋ መድረኽ ላ ሊጋ እስጳኛ ብምውጻእ ሊዮኔል ሜሲ ክነውጥ ይዝረአ ዘሎ እዚ ዜና ገና መዕለብ ኸይርከብ ከሎ እምበኣር ከምቲ ሜሲ ኣብ ባርሴሎና ኣብ ማድሪድ ዝኾነ ብሉጽ ተኻላኻሊ ዓለምና ሰርጂዮ ራሞስ ካብ ሪያል ማድሪድ ንኽወጽእ ኣብ ጫፍ በፂሑ ከም ዘሎ ኣብ ዝግለጸሉ ዘሎ ግዜ እዚ መድረኽ ካልእ ነውፂ ረኺብሎ ብምባል ናይ ከተማ ማድሪድ መጽሔት ዝኾነት ጋዜጣ ማርካ ትሕብር ኣላ ማድሪድ ነዚ ተጻዋታይ ተወሳኺ ውዕል ንምፍራም ዘቕረበትሉ ጠለብ ካብ ዝነጽጎ ወርሒ ይሕሊፍሎም እዛ ክለብ ድማ ካልእ ተወሳኺ ጠለብ ንምቕራብ ድሌታ የርኣየትን ዘላ ስለዚ እዚ ኩነታት ብኸምዚ ዝቕጽል ራሞስ ካብ ማድሪድ ዝወጽኣሉ ግዜ ቀረባ ክኸውን እዩ እዚ ዜናታት ኣብ ዝመጽኣሉ ዘሎ ግዜ ድማ ማንቸስተር ዩናይትድ ቀዳመይቲ ክለብ መዕለቤት ራሞስ ክትኮን ከም ትኽእል ይግለጽ ኣሎ ምክንያቱ ኣብ መድረኽ ፕሪምየር ሊግ ናይ ምኻድ ድሌት ከም ዘለዎ ብምግላጹ ብመሰረት መረብ ሓበሬታ ዘሚረር ፒኤስጂ ኣብ ልዕሊ እስጳኛዊ ተገዳስነት ኩሕዲራ እንተሃለወት ምርጫ ናይ ተጻዋታይ ግን ናብ መድረኽ ፕሪምየር ሊግ ብምዃኑ ነቲ ንመስመር ምክልኻሉ ንኽሕይል ዝፅዕር ዘሎ ሶልሻየር ኣብ ዕድል ኮይኑ ቀሪብሎም አሰልጣን አርሰናል ሚካኤል አርቴታ ኣብዘን ተሪፈን ዘለዋ ግዜ ናይ መስርሕ ምስጋር መስርሕ ናይ ኮለቦም ከም ዘይብቃዕ ብምግላጽ ገለ መስርሕ ክገብሩ ምዃኖም ኣፍሊጦም እዚ አሰልጣኒ ገለ ካብቲ ተጻወቱን ኣብዚ መስርሕ ከፋንዎ ከም ዝኽእል ዝግለጽ ዘሎ ተኻላኻሊ ማንቸስተር ዩናይትድ ማርኮስ ሮኾ ናብ አርጀንቲናዊት ክለብ ቦካ ጁኒየርስ ምጽምባር ከም ዝመደበ ስካይ ስፖርትስ ኣፍሊጣ ዩናይትድ ንዝተረፈ ውዕል ሮኾ ብምስራዝ ነዚ ተጻዋታይ ናብ ዝመረጻ ክለብ ንኸቕንዕ ገዲፋቱላ በዚ ድማ እዚ ወዲ 30 ዓመት ሮኾ ምስ ናይ ሃገሩ ክለብ ኣብ ስምምዕ ምስ ዝበጽሕ ነቲ ንኣስታት 6 ዓመት ዝተጻወተሉ ሜዳ ኦልድ ትራፎርድ ክሰናበቱ እምበኣርከስ ክቡራትን ክቡራን ሰማዕትና ነዚ ዕለት ዘዳለናዮ ዜናታት ስፖርት ኣብዛዚምና ኣለና ምስኹም ጥናኩ ሄኖክ ኦባዝጌ ሰሰናዩ